سلام كم يتمسيز خبركم تخطاتلتي ساعة 9 أخيلون لومي سوني 10 حملة استدعوا زينا وشتن وصان حيزنا لكم قريبنا لنا كتا لكم زعدم بيتروس منكسي أرست زينا لومي بستقبر مرمراتات 4 زيقاتات بكورونا فيروس ملكافهم كرقاقصن كله كلتا دما تفانيهم عبد باصع عبد كنتات حبت قربن انسا زقلا من زتكور عودة زتكلايدو فيستيفال إيرتراوين نبرتو هولاند بوعوع حاقراو منفس تخايدو أبي أوروبا تغستي زلو برتوعو عن زسعو حارقاتات بارع مرورن كبير كساراتات يورد هلو أمريكان بأزم والعطوقاتن تسقاتات سوريا عمزمات توافيرهم كمزلو تغاليحو 71 ميتاو يتكاب حزب أمريكا بزلع على حارقا ملكفتي كوفيد-19 كمزركب تقريسون حابريتا كاب منستر تعنا لومي عب ممرمر مأكلات زوا مأكل بستجبره ناي لابراتور مرمراتات 4 زيقاتات بكورونا فيروس ملكافهم ترقاقيت الله أدراشهم دما كلتا سجنيتي حدا كرن حدا دما دا جرمن أسمرايو زي كمزيلم كله كورونا فيروس ترقيبهم عب هوسبيتال زوا مأكل تعاقيبهم كن كجبر لهم تصنحوا كلتا زيقاتات حاويهم تفاني مالو بز مسرت على لقطري بكورونا فيروس ترقف زيقاتات كسابلومي 99,880 كلتن بزيح الله 99,110 كابزيوم حاوي مستفانو 103 بمستفادي 68 دما عب هوسبيتال تعاقيبهم كن زجبر لهم زلو يوم منستر تعنا 10 حملة 2020 كلتن أبي باتع ببعل سلطان أقربن إنساز قدا من إيرتراس تودبا أبي كنتات هبت قربن إنساز قدا من زت كورع عودة زت تغايدو وكيل إيرينات دمسات تسقاين زدالو زين أو تصبصب الشام تولده كاروين وحس لمعات بهود تساتفنت بزبل تيما أب كنتات هبتي قربن إنساز قدا من زت كورع عودة زت بعسر تحمش تحمله أب باتع تغايدو أبزي استفرالي أكلات من محدار زوبان نيسرح مشارختن زتساتفو عود زتم وأنا كايد سرح بعل سلطان أقرابن إنساز قدامن إيرترا كولنيل كنفه هبتوم أب زغربو صحف معكابن مسانن شاكاتاتن إنساتات زقدامن أب عبيت قطبا كونا من محياش من نابرو هزبي زلو أقداسنتن أبركتون عزوز مخان بمتكاس بزتوها هاد أقباب بعتب كسرح اللوم تسويعم وتسيت مدبات مقرب الناتو هللن إنما عبلن زخيد مسرح مبر أب حالة رفدي زفتسم لو تخمزي كون زحبرة كلني الكنفة زاقيت أب استفل عليك كابيتات هاجرنا تتكبيرهم زلو مدبات سفحتو كوانت زي كونو لوتي كم زخيل زمتو أتابعت مخانم قليتهم أب تعود زته نحفشاو كنتات أقربن إنسا زقدا من هاجرنا زملكتو أفلتون تساتفنتنا يسرح مشارختي أم بالرخص حجزو بأهزات تدقف مصنعتات قريبهم زاقيت بستقبر مصنعتات دما أب إيرترا 126 عاليتات متبوتي إنساتات زقدامن 600 عاليتات أعوافن تلاليم كم زلوم أب لممتن مدر ما يوانن كا حدست عاليتات آتمانن تبابقن كم الترخبو تحبيرم بزي كازي 55 عاليتات مبقوليان أقرابن 23 عاليتات إنساتات زقدامن حادقا مسناتان صلاليوم كم زلو حارش زراف قمارة بعراي برخان زيبران دما كم سنتو تقليصم تساتفتي أب زغربة مصنعتاو صحفات دحر زكايد وزته تمر موسى زركبهم وررتي أقراب تصنيعهم أب معلا زوعلو بايتاك فتر محدارات كابن عدتاتن حرم وي عدا وحزاتيك هلون برست أقراب المقطع دما عتب سقمتات كوسد زبلن كالن رئيتات أغريبهم عمتاو فيستيفال إيرتراوين نبرتي هولاند ب15 حملة بكتما راسبايك بمعروق أقباب وعوع منفس تخيدو أبتي كاب كلن كتماتات هولاندن كاب بيلجيمن زموتو حيالو إيرتراوين استرخبوا الفيستيفال أم حضر تزباتات عن سبان دوبا وقيح بحرن كم ناي كبر عدمات تساتيفهم أبو أمبرش ماقل بعلات أتو ميكائيل تسوى مريمن جزياوي حلفي قنصلاون هزباون قديات أتو إساق مناسن أبي زسمع وقال نهي أقداس نت فستيبالات أبي معكابن مسيقارن هاقراو كبرتات محيال إيرتراو تمرتن مقلع هاقراو من نتن بمتكاس بزحي تساتف النت منسيات ننايلو معامات فستيبال فولي دمكات كم زهابو قديسهم أمباسادر إيرترا أبي أوروبا وحبرتن هاجرات بيلينوكسن أتو نجاسي كاسا دما نايلوم عامت فيستيفال بسنكيل بدا كورونا فيروس نقلت عامتات تواريسو تسنح فيستيفالات داقم اسم جمارو تساتفو أما حضر تزباتات إيرترا فولي معرك كم زهابو بريهم
ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሐመድ ስዒድ መንታይ ንተሳተፍቲ ኣብ ዘካየዱ ሰሚናር ንሁሉ ኩነታት ሃገርና ብመንጽር ዞባውን ኣህጉራውን ምዕባለታት ከምኡውን ትግባረ መደባት ውሁድ መኸተን ተሳትፎ ዜጋታትን ዝምልከት ሰፊሕ መግለጺ ሂቡን ካብ ተሳተፍቲ ንዘቐረበሉ ሕቶታት መሊሱን እቲ ብባህላዊ መሰናዶታት ደሚቑ ዝነበረ ፌስቲቫል ንናይ ክብሪ ዕድማት ህያብ ብምብርካት ተዛዚሙ ኣብ ንዞባታት ዓዲ ቀይሕ ጾረናን ድባርቧን ገስጋስ ትምህርቲ ንምሕያል ኣብ ዝሕግዝ መዳያት ተዘትዩ ወከልቲ ኤሪና እስማዒል መሐመድ ሺፋ ስራጅ ዓብደላን ፊልሞን መሓርን ንዝለኣኽዎ ትሕዝቶ ብመልክዕ ጸብጻብ ተዳሊሎ ዳናይት ገብረ ህይወት ከተቕርበያ ኣብ ዞባ ደቡብ ንዞባታት ዓዲ ቀይሕ ጾረናን ድባርቧን ገስጋስ ትምህርቲ ዝያዳ ንምሕያል ዝካየድ ጻዕሪ ብውህደት ክቕጽል መዘኻኸሪ ቀሪቡ ኣብቲ በብንእዞብኡ ዝተገብረ ገምጋማዊ ርክብ ኣብ ዓመተ ትምህርቲ 2021-2022 ዝተሰላሰለ ዕማማት ዝነበረ ብልጫታትን ድኻማትን ኩነታት መምህራንን ተምሃሮን ከምኡውን ተራ ሕብረተሰብ ብሰፊሑ ተዘሪብሉ ኣብ ንእዞብ ዓዲ ቀይሕ መጠን ምሕላፍ ብማእከላይ ገምጋም 97 ሚእታዊት ከም ዝነበረ ኣብ ገለ ኣብያተ ትምህርቲ ንመምህራን ንምትብባዕ ብህዝቢ ዓይነታዊ ሓገዝ ከም እተገብረ ከምኡውን ዋሕዲ መምህራን ብዝተመደቡ ሓደስቲ ፍታሕ ከም ዝረኸበ ዝሓበረ ሓላፊ ቤት ጽሕፈት ትምህርቲ ኣብቲ ንእዞባ መምህር በየነ ተስፋይ ኣብ ምብራቓዊ ኣጻድፍ ተሳትፎ ደቂ ኣንስትዮ ኣብ ማእዲ ትምህርቲ ገና ዕቱብ ቆላሕታ የድልዮ ከም ዘሎ ገሊጹ ኣብ ንእዞባ ጾሮና ብተመሳሳሊ መጠን ምሕላፍ ኣብ መባእታ 91 ሚእታዊት ኣብ ማእከላይ ደረጃ 87.5 ሚእታዊት ኣብ ካልኣይ ደረጃ ድማ 75.1 ሚእታዊት ምንባሩ ዝጠቐሰ ሓላፊ ኣገልግሎት ትምህርቲ ኣብቲ ንእዞባ መምህር ሱሌማን ማሕሙድ ንዝበረኸ ውፅኢት ወለድን መምህራንን ውሁድ ጻዕርታቶም ክሕይሉ ኣተሓሳሲቦም ኣብ ንዞባ ድባርዋ ብዝተገብረ ገምጋም ድማ ኣብ 30 ኣብያተ ትምህርቲ ካብ ዝተመዝገቡ ተምሃሮ እቶም 88.9 ሚእታዊት ከም ዝሓለፉ እዚ ምስ ናይ ዝሓለፈ ዓመት ክነጻጸር እንከሎ ከዓ ዘተባብዕ ውፅኢት ምዃኑ ሓላፊ ኣገልግሎት ትምህርቲ ኣብቲ ንእዞባ መምህር ዕቑብ መለስ ሓቢሩ ንሱ ኣስዒቡ ኣብያተ ትምህርቲ ደቂ ጽኑዓ ለይቶ ዓዲ በዛሓንስ ዓዲ ገዳን ካልኣይ ደረጃ ድባርዋን ጽገና ክግበረለን ኣብ ከተማ ድባርዋ ምስ ብዝሒ ተምሃሮ ተወሰኽቲ መዋዕለ ህጻናትን ናይ መባእታ ኣብያተ ትምህርትን ክዋደዳ ኣብ ሽከት ድማ ጸገም ናይ ካልኣይ ደረጃ ቤት ትምህርቲ ፍታሕ ክናደየሉ ተላብዩ ኣብ ዞባ ሰሜናዊ ቀይሕ ባሕሪ ተሳታፍነት መንእሰያት ኣብ ኩሉ መዳያት ንምሕያል ከም ዝሰርሕ ሓማመተ ገሊጹ ንጸብጻብ ወኪል ኤሪና ደምሳስ ጸጋይ ያሲን ሳሌሕ ሃማማት ጨንፈር ዞባ ሰሜናዊ ቀይሕ ባሕሪ መንእሰያት ንቕሓቶም ኣበሪኾም ተሳታፍነቶም ኣብ መደባት ልምዓት ንምባል ልዑል ኣድህቦ ሂቡ ከም ዝሰርሓሉ ብ15 ሓምለ ኣብ ዘካየዶ ርክብ ገሊጹ ኣብቲ ወከልቲ ማሕበር ኣብ ንኡዞባታትን ናይ ስራሕ መሻርክትን ዝተረኸብሉ ኣኼባ ውዳቤታት ብምሕያል መንእሰያት ረባሕቲ ዝተፈላለዩ ስልጠናታት ዝኾኑሉ ዕድል ኣብ ምፍጣር ዝተሳላሰለ ንጥፈታት ከምኡውን ጽልዋ መንእሰያት ምዕባይ ኣብ ዝካየድ ጻዕሪ ዘጋጥሙ ብድሆታትን ኣፈታትሖምን ኣብ ዝምልከት ዛዕባታት ተዘቲዩ ሓላፊ ክፍሊ ፖለቲካን ውዳበን ናይቲ ጨንፈር ኣቶ ተኽለ ዘርአ ውዳበ መንእሰያት ክሳብ መማሕዳራት ከባብን ዓድታትን ንምስፋሕ ኣብ ኩለን ንእዞባታት ዘለዉ ወከልቲ ምስ ናይ ስራሕ መሻርክቲ ተዋሂዶም ዘካየድዎ ጻዕሪ ኣተባባዕ ውፅኢት ከም እተረኽቦ ጠቒሱ ዝምድና ምስ ኣብያተ ትምህርቲ ንምድልዳል ቀዳምነት ከም ዝወሃቦ ሓቢሩ ኣቦ መንበር ሃማማት ኣቶ ሳልሕ ኣሕመድ ዲን በጎኑ ወከልቲ ማሕበር ኣብ ዝተፈላለዩ ከባቢታትን ናይ ስራሕ ቦታታትን ዝርከቡ መንእሰያት ብጸቢብን ሰፊሕን ኣገባባት ዝውደብሉ ባይታ ብምፍጣር ምስ ህሉ ኩነታትን ልምዓታዊ መደባትን ዝሳነ ውፅን ስራሕ ሓንፂፆም ክገዓዙ ኣተሓሳሲቦም ኩሉ መዳያዊ ኣበርክቶ መንእሰያት ንምዕዛዝ ብዝሓየለ መልክዑ ይስራሓሉ ከም ዘሎ ዝሓበረ ጸሓፊ ህግደፍ ኣብቲ ዞባ ኣቶ ረዘነ ኣዶናይ ድማ ንመንእሰያት ኣብ ምንቃሕን ምውዳብን ዝሕግዝ ስልጠናታት ክርፍኣሉ ምዃኑ ኣረዲም ተሳተፍቲ ኣብ መወዳእታ ውፅኢት ዝውደብ ሞያዊ ስልጠናታት ብግቡእ ክጽናዕ ምሕያል ማእከላት መንእሰያት ቆላሕታ ክግበረሉ ከምኡውን ተራ ኣካላት መንግስትን ሕብረተሰብን ኣብ ምምልማል መንእሰያት ክሕይል ዝብልን ካልእን ርእይቶታት ኣቕሪቦም ኤርትራዊት ኣትሌት ናዝሬት ወልዱ ከተማ ኦሬጎን ሕብራት መንግስታት ኣሜሪካ ኣብ ተእንግዶ ዘላ መበል 18 ሻምፒዮን ኣትሌቲክስ ዓለም ሎሚ ኣብ ሰዓታት ድሕሪ ቀትሪ ኣብ ዝተኻየደ ውድድር ማራቶን 4ይ ደረጃ ሒዛ
ኣብዚ ካብ መፈለምቱ ኣትሒዞ ሓያል ፍጥነት ዝነበረ ውድድር ቀዳሚቲ ኢትዮጵያዊት ካልእቲ ኬንያዊት ሳልሰይቲ ድማ ትውልዳ ኬንያዊት ዝኾነት እስራኤላዊት ክወፃን ከለዋ ናዝሬት ንዕአን ተኸቲላ ራብዓይ ተርታ ሒዛ ንውድድራ ብ2 ሰዓት 20 ደቂቃን 29 ካልእትን ዝዛዘመት ኦሎምፒካዊት ኣትሌት ናዝሬት ወልዱ ኣብዚ ውድድር ነቲ ኣቐዲማ ኣብ ሚያዝያ 2022 ኣብ ደቡብ ኮርያ ሒዛቶ ዝነበረት ሃገራዊ ክብረ ወሰን ብልዕሊ 1 ደቂቃን ፈረቓን ከተመሓይሽ ኣኪኢላ እያ ናይ ውልቃ ዝበለጸ ግዜ ዘመዝገበት ኦሎምፒካዊት ኣትሌት ናዝሬት ወልዱ ሎሚን ራብዓይ ግዜ እያ ሃገራዊ ክብረ ወሰን ማራቶን ተመሓይሽ ዘላ እዛ ኣትሌት ናይ ሻምፒዮን ኣትሌቲክስ ዓለም ክብረ ወሰን ኣብ ዝተሰብረሉ ሓያል ውድድር ከምዛ ዓይነት ብሉፅ ውፅኢት ምምዝጋባ ካብ ዝተፈላለዩ ወገናት ኣትሌቲክስ ንኣዳ ረኺባላ ኦሎምፒካዊት ኣትሌት ናዝሬት ወልዱ በዚ ሒዛቶ ዘላ በቕዓት ንዓመታ ኣብ ቡዳፔስት ሃንጋሪ ኣብ ዝካየድ ተመሳሳሊ ውድድር ንሃገራ መዳልያ ከተምጽእ ልዑል ትፅቢት ኣሎ እዚ ከምዚ ንኮሎ ትማሊ ሰንበት ኣብ ዝተኻየደ ናይ ደቂ ተባዕትዮ ውድድር ማራቶን ኤርትራውያን ኣትሌታት መበል 16-22 ተርታ ሒዞም ውድድሮም ዛዚሞም ቀዳም 16 ሓምለ ኣብ ዝተኻየደ ናይ 10,000 ቅድድም ደቂ ኣንስትዮ ድማ ኤርትራዊት ኦሎምፒካዊት ኣትሌት ራሄል ዳንኤል 5ይ ደረጃ ሒዛ ዝኸበርኩም ተኸታተልቲ ዝስዕብ ኣህጉራዊ ዜናታት ኣብ ፈረንሳ ስፓኛን ፖርቱጋልን ተኸሲቱ ዘሎ ብርቱዕ ዋዕን ንሱ ዘስዓቡ ሓደጋታት ባሕሪ ዕመሮርን ከቢድ ክሳራታት የውርድ ኣሎ ኣብ ስፓኛን ፖርቱጋልን ምስቲ ብርቱዕ ዋዕን ሓደጋታት ባሕሪ ዕመሮርን ብዝተተሓሓዘ ናይ ዝሞቱ ሰባት ቁፅሪ ናብ ልዕሊ 1,000 ክብ ዝበለ ተሓቢሩ ኣብ ፈረንሳ ልዕሊ 10,500 ሄክታር ዝተሃሙኸ ሓደጋ ባሕሪ ዕመሮር ህዝቢ ብብዝሒ ናብ ዝርከቡ ከባቢታት ብምልሓሙ ልዕሊ 16,000 ሰባት ካብ ቤት ንብረቶም ከም ተመዛበሉ ተገሊጹ ኣብ ስፓኛ እውን ባሕሪ ዕመሮር ብዝፈጠሮ ስጋት ልዕሊ 3,200 ሰባት ናብ ውሕስ ከባቢ ክጉዕዙ ተገዲዶም ኣለዉ እቲ ኣብ ፖርቱጋል ተኸሲቱ ዝቐነየ ባሕሪ ዕመሮር ግና ኣብ ትሕቲ ቁፅር ከም ዝወዓለ እዩ ዝግለጽ ዘሎ ኣብ ሰሙን እዚ ምስ ማእከላይ ባሕሪ ኣብ ዘዳውባ ሃገራት ተኸሲቱ ዘሎ ብርቱዕ ሙቐት ዝዓብለሎ ኩነታት ኣየር ዝጠንቁ ሓደጋታት ባሕሪ ዕመሮር ኣብ ሞሮኮ ግሪክ ቱርኪ ስፓኛ ፈረንሳን ፖርቱጋልን ምኽሳቱ ይፍለጥ ኣብ ሞሮኮ እቲ ኩነታት ብዝፈጠሮ ስጋት ልዕሊ 1,300 ስድራ ቤታት ከም ተመዛበላ እዩ ዝቃላሕ ዘሎ ብኻልእ ወገን መንግስቲ ብሪጣንያ ኣብዚ ሰሙን እዚ ልዕሊ 41 ዲግሪ ሴንቲግሬድ ክበፅሕ ዝኽእል ብርቱዕ ዋዕይ ክኽሰት ከም ዝኽእል ብምእማት ዝለዓለ መጠንቀቕታ ኣውፂኢሎ ኣብ ሰሜናዊ ምብራቕ ሶርያ ቀጥታዊ ወተሃደራዊ ምትእትታው ትገብር ዘላ ኣሜሪካን ብኣ ዝመወሉ ዕጡቃትን ዕቑር ፀጋታት እታ ሃገር ኣብ ምዝማት ተዋፊሮም ከም ዘለዉ ተቓሊሑ ኣገልግሎት ዜና ሽንህዋ ዘዘራረቦም ነበርቲ ናይቲ ከባቢ ኣብ ዝሃብዎ ሓበሬታ ሰራዊት ኣሜሪካን ብኡ ዝድገፉ ሚሊሻታትን ፀጋታት ነዳድን ስርናይን ተጋሒጡ እናተወስደ ንማሕበረ ቁጠባዊ ፀገማት ተቃሊዖም ከም ዝርከቡ ተገሊጾም ኣብ 2021 ዕለታዊ ፍርያት ነዳዲ ሶርያ ኣስታ 86,000 በርሚል ምንባሩ ዝሕብሩ ጸብጸባት ካብዚ እቲ ልዕሊ 70,000 በርሚል ብኣሜሪካን ብኣ ዝመወሉ ዕጡቃትን ይዝመት ከም ዝነበረ ይነጽሩ ሚኒስትሪ ጉዳያት ወፃኢ ሶርያ ብዘውፅኦ መግለጺ ኣሜሪካ ኣብ ሃገሩ ተካይዶ ዘላ ዝምታ ባህርያዊ ፀጋታት ቁሉዕ ተግባር ቅርሰና ምዃኑ ናብ ሕቡራት ሃገራት ብቐጻሊ ክኸስስ ጸኒሑ መንግስቲ ሩስያ ብወገኑ ኣሜሪካ ኣብ ሶርያ ተካይዶ ዘላ ቀጥታዊ ወተሃደራዊ ምትእትታው ዘይሕጋዊ ኣብ ርእሲ ምዃኑ ንዳግመ ህንፀትን ሰላማዊ ዲፕሎማስያዊ ፍታሕን ዝዕንቅጽ ኮይኑ ከም ዘሎ እያ ትኸስስ እዚ ከምዚ ኢሉ እንከሎ ኣብ ዞባ ሓሳካ ሰራዊት ኣሜሪካን ብኣ ዝመወሉ ሚሊሻታትን ብዘካይዶ ደብዳብ 10 ሰባት ከም ዝሞቱ ጸብጻባት ይሕብሩ 71 ሚታዊት ካብ ህዝቢ ኣሜሪካ ብዝለዓለ ሓደጋ መልከፍቲ ኮቪድ-19 ከም ዝርከብ ቤት ጽሕፈት ማእከል ምቁጽጻር ሕማማት ብ17 ሓምለ ኣብ ዘውፅኦ ጸብጻብ ኣፍሊጡ እዚ ዝተሓበረ ካብ ምጅማር ናይ ዝወርሒ እዚ ኣብታ ሃገር ዕለታዊ ልዕሊ 100,000 ሓድሽ መልከፍቲ ምዝገብ ከም ዘሎ ጠቕላላ ቁፅሪ ዝተለኽፉ ድማ ልዕሊ 91.2 ሚልዮን ከም ዝበፅሐ ኣብ ዝግለጸሉ እዩ ኣብ ኣሜሪካ ብመልከፍቲ ኮቪድ-19 ህይወቶም ናይ ሰኣኑ ሰባት ጠቕላላ ቁፅሪ 1.5 ሚልዮን ከም ዝበፅሐ ወግዓውያን ጸብጻባት ሃገር የነጽሩ ማእከል ምቁጽጻር ሕማማት ኣሜሪካ ኣብ ዘውፅኦ ጸብጻብ ኣብ ልዕሊ 1,143 ምምሕዳራት ከባቢታ ሃገር ካብ ንቡር ንላዕሊ መጠን መልከፍቲ ምዝገብ ከም ዘሎ ረዲዩ ዕለታዊ ልዕሊ 6,000 ሓድሽ መልከፍቲ ምዝገብ ከም ዘሎ ዝሓበረ ምምሕዳር ሎስ አንጀለስን ከባቢኣን ኣብ ዘውፅኦ ጸብጻብ ቁፅሪ ብጽኑዕ ሓሚሞም ኣብ ሆስፒታል ዝዕቀቡ እውን ብልዑል ናህሪ ዛይዱ ከም ዘሎ ፍሊጡ
كيلاتات عنا حورات منكسات أمريكا جير دلتا زسعبو نهار اللبعي تخستوهم زلو بمتكاس زيغاتات تنقاقق قوريهم زسوع زلو أب تمساسال زينا منغستي تشاينا تخستو زلو نهار ملكفتي كوفيد-19 مقصار شانغاي أب تركبن حيالو عبيت كتماتات توسينو زسانحن ناي منقصقاس إقراتات كناوح كمون متأنا سفيح ناي مرمران موشابن سرحات ككايد عزيزون منغس تشاينا نز سقوم تزوسد زلو أبز حلفة شوعات معلتات أستات 400 حدش ملكفتي دحر مزقابيون إذا متأن ملكفتي زي مس كالوت هاجرات زواب من الصار بزوح زسق كم زي كونكوا كيلاتات عنا انتحبروا منغس تشاينا مزغتلو زيرو كوفيد زبل بوليسجن أسم بعدم خوانيهم زقلصون لعلي 25 مليون حزبي أب زنبرا كتما شانغاي معلتاوي 10 حدش ملكفتي كوفيد-19 مزقب كم زلو زحبرو سبسلطان تعنا كاب موشه بمأكلات وصايز تمزقب ملكفتي جن كم زي اليوم زحبرون جابان اندو كوريان مجزاتاوي حادقتات زنقولم متفنانن بمفتاح دبلوماسياو زمدنا بدمفاع زعلمه ناي العلوت دبلوماسيات تركب يكايدان لوا منسترات قدايات وصاي كلتين هاجرات لومي 18 حمله اب كتما طوكيو تراخيبم بقداي نايتي جابان كابش 1910 كساب 1945 دروب كوريا غزياتولا بزنبرتوان فصيماتو اب زبال تغبارات اتوكيرم كم ززارارو تغليصون እቲ ንኽልቴና ሃገራት ዘሳሕብ ጉዳያት ንዲፕሎማስያዊ ቁጠባውን ጸጥታውን ዝምድና እንውን ኣብ ሓደጋ ኣውዲቑ ከም ጸንሐ ይዝሕበር በቲ ጉዳይ ክልቴና ሃገራት ኣብ ንሓድሕደን ተረርቲ ስጉምታት ምውሳነን ይፍለጥ ምስ ክልቴና ሃገራት ጥቡቕ ዝምድና ዘለዎ ኣሜሪካ ምትሕባር ጃፓንን ደቡብ ኮርያን ኣብ ጉዳይ ሰሜን ኮርያን ዕብለላት ቻይና ኣብ ዞባ ኤስያን ፓሲፊክን ንምብዳህን ወሳኒ ምዃን እያ እትገልጽ زي خبركم تخطاتلتي نلومي سوني 18 حاملة ساعة 9 مشاز تدالوه حفشاو زينا ومسانا دونا نمززام كندار ستاتو لومي بستقبر مرمراتات 4 زيقاتات بكورونا فيروس ملكافهم كرقاقات كلهم كل تدم تفانيهم حبي باتسا بكونتات هات تقربن انسا زقدام من زات الكوريا حول زات تخايدون فيستيفال إيرتروين نبرتو هولاند بوعو هاقراو منفس تخايدون أبي أوروبا تخصص زلو برتعو عن زسعوا حرقات بارع مرورن كبير كساراتات يورد علو أمريكان بازمو العتقاتن تقاتات سوريا بمزمات توافيرهم كم زلو تفعليهم سواء حد من تاويد كافيز بأمريكا بزل على حرقة ملكفتي كوفيد-19 كم زركب تقاليتهم زينة تفتيمو برخليتي